ሰላም ክቡራት ተኸታተልቲ፣ ንሎሚ 9 ሕዳር ኣብ ዝተዳለወ ዜናታት፣ ኣብ መቐለ ዘሎ ኩነታት ዝምልከት ዘሎ ሓበሬታ፣ ፕሬዚደንት ሶማል ኤርትራ ክበጽሕ ምዃኑ ምግላጹ፣ ሓይልታት ትግራይን ሰራዊት ፈደራልን ይራኸቡ ምህላዎም፣ ኣብ ኣሜሪካ ብረት ኣብ ስጋ ደርሆ ሓቢኡ ኣብ ነፋሪት ክስቀል ዝፈተነ ኣብ ትሕቲ ቀይዲ ምእታውን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ነበርቲ ከተማ መቐለ ነቲ ዝተበጽሐ ስምምዕ ሰላም ካብ ዝሰምዑ ጀሚሮም ታሕጓሶም ኣብ ምግላጽ ከም ዝርከቡ ተገሊጹ። ካብዚ ሓሊፉ ኩሎም እቶም ነበርቲ እቲ ስምምዕ ሰላም ግብራዊ ክኸውን ይጽበዩ ከም ዘለዉ ተሓቢሩ ኣሎ። መብዛሕትኦም ነበርቲ እታ ከተማ ኣብ ቀረባ እዋን ነገራት ኣዝዮም ዝሓሸ ክኾኑ ተስፋ ከም ዘለዎም ገሊጾም። ድሕሪ ምእዋጅ ምቁራጽ ኲናት ዕዳጋ መቐለ ብመጠኑ ክረጋጋእ ጀሚሩ፣ ብፍላይ ዋጋ መሰረታዊ ሸቐጣት መግቢ ክንክይ ይረአ ከም ዘሎ ተገሊጹ ኣሎ። ንኣብነት ዋጋ ሓደ ኩንታል ጣፍ ካብ 14,000 ናብ 8,000 ብር ወሪዱ ኣሎ። ስርናይ ድማ ካብ 9,000 ናብ 3,000 ብር ይነክዩ። ዋጋታት ዘይቲ፣ ሽኮርን በርበረን እውን ተስፋ ብዝህብ ኩነታት ክጎድል ክኢሉ ከም ዘሎ ተገሊጹ። ኩሉ ሰብ ብዛዕባ እቲ ዝሓለፈ ሰሙን ኣብ ደቡብ ኣፍሪቃ ዝተበጽሐ ስምምዕ ሰላም ኣብ ምዝራብ ዝርከብ ኮይኑ፣ ንምዕባለታቱ ድማ ብቐረባ ኣብ ምክትታል ይርከብ። ካብ ዝተፈላለየ ክፍልታት ሕብረተሰብ ዝመጹ ሰባት ሓሳባቶምን ርእይቶኦምን ከካፍሉ ተራእዮም ኣለዉ። በቲ ስምምዕ ምቁራጽ ኲናት ኣዝያ ሕጉስቲ ዝኾነት ኣደ ክልተ ቆልዑ ራሄል ኣባይ፣ ኲናት ኣብ ዝካየደሉ ቦታ ንነብር ዘለና ንሕና ስለ ዝኾንና፣ ቅድሚ ኩሉ ብዛዕባ እቲ ኣብ ባይታ ዘሎ ሓቂ ክንዛረብ ዝግባኣና እውን ንሕና ኢና። እንተወሓደ መጥቃዕቲ ሰብ ኣልቦ ነፈርቲ ከይፈራሕና ክንንቀሳቐስ ጀሚርና ኣለና ኢላ። ብዙሓት ሰባት ኣብታ ከተማ ተመሳሳሊ ርእይቶ እዩ ዘለዎም። ከምኡ እውን ኣብ ጉዳይ እቲ ስምምዕ ርሱን ዝኾነ ዘተታት የካይዱ ከም ዘለዉ እዩ ዝግለጽ። ወዲ 32 ዓመት በላይ ታከለ ብወገኑ፣ ንሕና ህዝቢ ትግራይ ልክዕ ከም ካልእ ህዝቢ ኢትዮጵያ ብሰላም ክንነብር ኢና ንደሊ። ኲናት ክንደይ ዋጋ ከም ዘኽፈለና ንፈልጥ ኢና። ግን ድማ ኣብቲ ስምምዕ ሰላም ዘለዉ ወገናት መረጋገጺ ክህቡናን ነቲ ስምምዕ ከተግብርዎን ድልየት ኣለና ክብል ተዛሪቡ። በላይ ሰራዊት ኤርትራ ኣብ ውሽጢ መሬት ኢትዮጵያ ምህላዉ ግን ስክፍታ ከም ዘለዎ ገሊጹ። ብዛዕባ ሰራዊት ኤርትራ ካብ መሬትና ምውጽኡ ዝሕብር ዜና ክሰምዕ እደሊ ክብል እውን ወሲኹ ገሊጹ። ብጀካ እዚ ድማ እቶም ነበርቲ ናብ ኣምሓራን ዝተረፈ ክፋል እታ ሃገርን ዝወስድ መንገድታት ክኽፈት ድልየት ከም ዘለዎም ገሊጾም። ሰብኣዊ ሓገዝ እውን ብቕልጡፍ ናብ ትግራይ ክኣቱ ኣለዎ እዮም ዝብሉ። ካብቶም ዝዝተየሎም ዘለዉ ዓበይቲ ጉዳያት እቲ ሓደ ምፍታሕ ዕጥቂ ሓይልታት ትግራይ ኮይኑ፣ ሕገ መንግስቲ ኢትዮጵያ ክኽበር ከም ዘለዎ ይኣምኑ እዮም። ግን ድማ ኣብ ልዕሊ እቲ ንክልተ ዓመት ዝኸደ ኲናት ትግራይ ግፍዒ ፈጺሙ ዝበልዎ ሰራዊት ምክልኻል ኢትዮጵያ እምነት ከም ዘይብሎም እዮም ዝገልጹ። ሓደ ኣብ መቐለ ዕዳጋ ዓዲ ሓቂ ነጋዳይ ዝኾነ ተስፋይ ኣድሓኖም ዝበሃል ውልቀ ሰብ ድማ፣ ሰራዊት ኤርትራ መዓስን ብኸመይን እዮም ካብ ሃገርና ክወጹ ክብል ይሓትት። ኣስዒቡ ማሕበረሰብ ዓለም ኣብ ልዕሊ ኤርትራ ንምንታይ እዩ ዕጥይጥይ ዝብል ዘሎ ክብል እውን ተዛሪቡ። መንግስቲ ክልል ትግራይ ነቲ ኣብ ፕሪቶርያ ዝተኸተመ ስምምዕ ሰላም ከም ዝተቐበሎን ንትግባሪኡ ድሉው ከም ዝኾነን ወግዓዊ ገይሩ ኣሎ። ተጋሩ ዲያስፖራ ግን ኣብቲ ስምምዕ ሰላም ዘለዎም ጥርጣረታት ኣብ ምግላጽ ይርከቡ። መብዛሕትኦም ነቲ ምፍታሕ ዕጥቂ ሓይልታት ትግራይ ዘገድድ ድንጋገ ኣይቅበልዎን እዮም። ኣብ ዘካይድዎ ዘለዉ ሰልፍታት ተቃውሞ እውን ነዚ ድምጾም የስምዑ ከም ዘለዉ ይረአ። ኩሉ ትግራዋይ ሰራዊት ኤርትራ ካብ ግዝኣት ኢትዮጵያ ክወጽእ ዝብል ድንጋገ ኣብ ትሕቲ እቲ ስምምዕ ሰላም ክሕወስ ከም ዝነበሮ ይገልጹ። ኣብዚ እዋን ከኣ ኩነታት መቐለ ብሓፈሻ ኣብ ሰማያታ እትዝንቢ ሰብ ኣልቦ ነፋሪት የላን። ነበርቲ ብዘይ ስግኣት ናብ ዕዳጋ ክወጹ እውን ጀሚሮም ኣለዉ። ኣብታ ከተማ ዘሎ ምንቅስቓስ ብተዛማዲ ናብ ንቡር ተመሊሱ ኣሎ። ወተሃደራት ሰራዊት ፈደራልን ኣባላት ሓይልታት ትግራይን ኣብ ግንባር መግብን ሽጋራን ይለዋወጡ ከም ዘለዉ ተገሊጹ። ሰራዊት መንግስቲ ኢትዮጵያን ሓይልታት ትግራይን ወተሃደራውያን መራሕቶም ኣብ ኬንያ ዝርርብ ኣብ ዝቕጽልሉ ዘለዉ እዋን ኣብ ባይታ ናይ ዕርቂ ስጉምቲ ይወስዱ ከም ዘለዉ ተገሊጹ። ኣማኻሪ ጸጥታ ቀዳማይ ሚኒስተር ኣብይ ኣሕመድ ሬድዋን ሑሴን ብሰሉስ ኣብ ኣሜሪካ ንዝመደበሩ ማዕከን ዜና EMS TV ኣብ ዝሃቦ ሓበሬታ፣ ንሓድሕዶም ዝዋግኡ ዝነበሩ ወተሃደራት ትግራይን ሰራዊት ፈደራልን ኣብቲ ዝተፋጠጡሉ ግንባራት መግብን ሽጋራን ተኻፊሎም ክብል ተዛሪቡ። ብሓባር መግቢ ይበልዑ፣ ሽጋራ እውን የትክኹ ኣለዉ፣ ስእሊ ይስኣሉ፣ ንምዉታት ድማ ብሓባር ይቐብሩ ኣለዉ ክብል ተዛሪቡ። ኣብ ናይሮቢ ኣብ ዝግበር ዘሎ ዝርርብ ዝካፈል ዘሎ ሬድዋን ሑሴን፣ ልኡኻት ህወሓት ነዚ ኩነታት ዘርኢ ቪድዮታት ከም ዘለዎም እዮም ዝነግሩና ዘለዉ ኢሉ። ሬድዋን ሑሴን እቶም ወተሃደራት ምቅትታልን ምሟትን ባህ ስለ ዘይብሎም ብዛዕባ እዚ መስርሕ ሰላም ኣዝዮም ሕጉሳት ምዃኖም ገሊጹ። ህይወቶም ከድሕኑ ንወለዶም ክሕግዙን ይደልዩ እዮም። እቲ ጸገም ፖለቲካ እዩ። እቲ ፖለቲካዊ ጸገማት እንተተፈቲሑ ከኣ ኩሉ ናብ ንቡር ስርሑ ክምለስ እዩ ኢሉ። ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላን ኣዛዚ ሓይልታት ትግራይ ጀነራል ታደሰ ወረደን ብመሰረት እቲ ብ2 ሕዳር ኣብ ደቡብ ኣፍሪቃ ዝተኸተመ ስምምዕ ሰላም ብዛዕባ ምፍታሕ ዕጥቅን ዳግመ ተሃድሶን ንምዝርራብ ኣብ ናይሮቢ እዮም ዝርከቡ። ፕሬዚደንት ሶማል ሓሰን ሼክ ማሕሙድ ነቶም ንልዕሊ 3 ዓመታት ኣብ ኤርትራ ዘለዉ ኣስታት 5,000 ዝበጽሑ ወተሃደራት ሶማል ንምምላስ ዝዓለመ፣ ከምኡውን ኣብ ኤርትራ ካልኣይ እግሪ ዘተ ንምክያድ ናብ ኣስመራ ከምርሕ ምዃኑ መርበብ ዜና ሸበሌ ሓቢሩ። እቲ ፕሬዚደንት ኣብ ግንቦት 2022 ናብ ስልጣን ካብ ዝመጽእ ኣብ ዝሓለፈ 5 ኣዋርሕ ናብ ኤርትራ ክበጽሕ ዝደሊ ዘሎ ንካልኣይ እዋን እዩ። እዚ ናይ ካልኣይ ምብጻሕ እግሪ ፕሬዚደንት ሶማል ድማ መዓልቱ ኣይተሓበረን ኣሎ። ኣብ ኤርትራ ዝርከቡ ኣሽሓት ወተሃደራት ሶማል ኣብ ዝሓጸረ ግዜ ናብ ዓዶም ክምለሱ እንተዘይክኢሎም፣ ወለዶም ሰፊሕ ናይ ተቃውሞ ሰልፊ ክውድቡ ምዃኖም እዮም ዘጠንቅቑ። እቶም ወለዲ ኣብቲ ብ27 ጥቅምቲ ዘካየድዎ ኣኼባ፣ ፕሬዚደንት ሓሰን ሼክ ማሕሙድ ናብ ስልጣን ኣብ ዝመጻሉ ይኹን ኤርትራ በጺሑ ኣብ ዝተመልሰሉ፣ ንምምላስ እቶም ሶማላውያን ብዝምልከት ዝኣተዎ መብጽዓ ከተግብር እንተዘይክኢሉ፣ ሰፊሕ ተቃውሞ ክውድቡ ምዃኖም መርበብ ዜና ሶማሊ ጋርዲያን ኣፍሊጡ እዩ። ፕሬዚደንት ሓሰን ሼክ ማሕሙድ ኣብ ወርሒ መስከረም ኣብ ኣሜሪካ ኣብ ዘካየዶ ዑደት፣ ኣብ ሶማል ዘሎ ፖለቲካዊ ኩነታት ክሳብ ዝረጋጋእ ብዝብል፣ ኤርትራ ነቶም ሶማላውያን ወተሃደራት ናብ ዓዶም ክትመልሶም ከም ዘይከኣለት እዩ ኣመልኪቱ። ኣሜሪካ ኣብ ምምላስ እቶም ኣብ ኤርትራ ተዓጊቶም ዘለዉ ሶማላውያን ወተሃደራት ክትተሓባበሮም ድማ እቲ ፕሬዚደንት ብወግዒ ሓቲቱ ነይሩ እዩ። ኣብ ሕቡራት መንግስታት ኣሜሪካ ሓደ ገያሻይ ኣብ ውሽጢ ዘይተኸሸነ ስጋ ደርሆ ሽጉጥ ሓቢኡ ናብ ነፋሪት ክኣቱ ኣብ ዝፈተነሉ ከም ዝተታሕዘ ተገሊጹ። ሰብ መዚ መጓዓዝያ ኣሜሪካ እቲ ተግባር ኣብ መዕርፎ ነፈርቲ ፎርት ላውደርደር ፍሎሪዳ ከም ዝተፈጸመ ሓቢሮም። እቲ ገያሻይ ነቲ ብረት ኣብታ ደርሆ ሰጒዱ ብመሸፈኒ ጠቕሊልዎ እኳ እንተነበረ፣ ናብ ነፋሪት ከይኣተወ እዩ ተረኺቡ። ሰብ መዚ ድሕነት መጓዓዝያ ኣሜሪካ ኣብ ኢንስታግራም ነቲ ፍጻመ ኣመልኪቶም ክላገጹ እንከለዉ፣ እቲ ውጥን ብግቡእ ኣይተኸሸነን እዮም ኢሎም። እቲ ኣብ ማሕበራዊ መራኸቢታት ዝተዘርግሐ ስእሊ ሰብ መዚ ጸጥታ ነቲ ስጋ ደርሆ እናፈተሹ እዩ ዘርኢ። ነቲ ተግባር ዝፈጸሞ ሰብ ግና ዛጊት ኣይተገለጸን። ኣብ ኣሜሪካ ብረት ሒዝካ ምጋሽ ክልኩል እኳ እንተዘይኮነ፣ ገያሻይ ምስኡ ሒዝዎ ናብታ ነፋሪት ክኣቱ ግን ኣይፍቀድን እዩ። ምምሕዳር ድሕነት መጓዓዝያ ኣሜሪካ ኣብ ዝሓለፈ ዓመት ኣብ መዕርፎ ነፈርቲ እቲ ዝበዝሐ ብረታት ካብ ገያሾ ከም ዝሓዘ ሓቢሩ ነይሩ እዩ። ከባቢ 85 ሚእታዊት ካብቲ ዝተታሕዘ ብረት ጥይት ተጻዒኑ ዝነበረ ምንባሩን፣ እዚ ኸኣ ምስቲ መምርሒ ዝጻረር ምዃኑን ይግለጽ። ኣብ ዙርያ ዓለም ዝርከቡ ገያሾ በቲ ኣብ መዕርፎ ነፈርቲ ዘሎ ጥብቂ ፍተሻ ብዙሕ ግዜ ከማርሩ እዮም ዝስምዑ። እንተኾነ ሰብ መዚ ድሕነት መጓዓዝያ ስርሖም ብግቡእ ብምስርሖም ብዙሕ ነገራት ክረኽቡ ኣኽኢልዎም እዩ። ብናይ ጀርመን ሰብኣዊ ጉጅለ እትውነን መርከብ ካብ ማእከላይ ባሕሪ ድሒኖም ኣብ ገማግም ደቡባዊ ኢጣልያ ዝነበሩ 89 ስደተኛታት ናብታ ሃገር ክኣትዉ ከም ዝተፈቕደሎም ተገሊጹ። ትካል ሚሽን ላይፍላይን ኣብ ዝዘርግሖ ቪድዮ፣ ኣብታ መርከብ ዝነበሩ ኩሎም 89 ስደተኛታት ካብታ መርከብ ንኽራገፉ ከም ዝተፈቕደሎም እውን እቲ ዜና ይገልጽ። ብሰንኪ ከቢድ ኩነታት ባሕሪ ናብ ማያዊ ግዝኣት ዓዲ ጥልያን ብዘይ ፍቓድ ዝኣተወት እታ መርከብ ንመዓልታት ኣብቲ ገማግም ምጽንሓ ይዝከር። ሓዳስ ቀዳመይቲ ሚኒስተር ዓዲ ጥልያን ጆርጂያ ሜሎኒ ነቶም ብማእከላይ ባሕሪ ኣቢሎም ናብ ዓዲ ጥልያን ክኣትዉ ዝፍትኑ ስደተኛታት ንዝሓዛ መራኽብ ኣይቅበለን ከም ዝበለት ዝዝከር እዩ። እዚ ከምዚ ኢሉ እንከሎ ድማ ክልተ ጀላቡ ዘይመንግስታውያን ትካላት፣ እታ ሓንቲ ምስ 35 ስደተኛታታ፣ እታ ካልኣይቲ ድማ ምስ 214 ስደተኛታታ ኣብ ካታላን ኣትየን ኣለዋ። ራብዐይቲ መርከብ ኣብ ዓለም ለኸ ማያት ሲሲሊ 234 ስደተኛታት ሒዛ ንኣስታት 2 ሰሙናት ኣብ ትጽቢት ከም ዘላ እውን እቲ ዜና ይሕብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።